ደጋጊምኪ ድመቒ ከም ሓቂ። ቃላትካ ልኡማትን ልስሉሳትን ግበሮም። ቃላት ብእዝኒ ጥራይ ኣይኮነን ዝስማዕ፣ ብውሽጥኻ እውን ይስምዑ እዮም። ሕማቕ ቃል፣ ጎዳኢ ልቢ ንዛረቦም ሰባት፣ ንብዓቶም ካብ ውሽጦም ክሳብ ዝለኣኾም ኣብ ገጾም ዘይንቡር ስምዒት ኢና ንዕዘብ። በቲ ካልእ ወገን ድማ፣ ጽቡቕ ኣብ ንዛረበሉ ግዜ፣ ሰባት ካብቲ ንፈልጦም ንላዕሊ መልኪዖም ይረኣዩና። ቃላትና ክሳብ ክንድዚ ባህታ ዝፈጥሩ ካብ ኮኑ፣ ሕያዎትን ልስሉሳትን ቃላት ክንጥቀም፣ ንዓና ይኹን ንሰማዕትና ሰናይ ነገር እዩ። ቅድሚ ዓመት ይኸውን፣ ናብ ብቐረባ ዝፈልጦም ሰብ ሓዳር ተዓዲመ ከይደ ነይረ። ተመሲሕና ቡና እናሰተና ከለና፣ ሰብኣይን ሰበይትን ብገለ ኣብ ዘይምርድዳእ ይበጽሑ እሞ፣ ሰብኣይ ሓሪቑ ሕማቕ ይጸርፋ። ሰበይቱ እቲ ጸርፊ ውሽጣ ስለ ዝተንከፋ፣ መን ክእብድ? ብዓቕመይ ንእሽተይ መረዳእታ፣ ሕያውነት፣ ልኡምነት ቃላት ቁሩብ ከረድእ ክኢለ ስለ ዝነበርኩ፣ ንሰብኣያ ከምቲ ብቓል ዘንባዕካያ ብቓልካ ስሕቃ ኢለዮ፣ ካብቲ ገዛ ወጺኤ ከድኩ። ድሕሪ ፍርቂ ሰዓት ቴሌፎን ደዊሉ፣ ሓንሳብ ተመለሰና ኢሉኒ። ዝገደፍክዎ ኩነታት ኣብ ግምት ኣእትየ፣ ብሻዓይ ናብቲ ገዛ ተመሊሰ። ማዕጾ ከፊተ ምስ ኣተኹ፣ ክስሕቑ ጸኒሖሙኒ። ተደኒቐ፣ ወላ ሓንቲ ኣይገበረላን። ከምቲ ዝበልክዎ ግን፣ ሕያዎት ቃላት ጥራይ ተጠቂሙ ከም ትስሕቕ ገይርዋ። ሕያዎት ቃላት ኣብ መጻምድቲ ጥራይ ዘይኮነ፣ ኣብ ዝኾነ ዓይነት ዝምድና እዩ ዘድሊ። ንዓርክኻ፣ ንመሳርሕትኻ፣ ንመማህርትኻ፣ ንመኻይድትኻ ብሕያዎት ቃላት ተዛረቦ። ሕያዎት ቃላት መግቢ ክኾኑ ከለዉ፣ እቶም ጎዳእቲ ቃላት ከኣ ንኽትሰምዖም ደስ ዘየብሉ መረርቲ እዮም። ሓያላት ሰባት ኣብ ግዜ ሕርቃኖም ከውጽእዎ ዝኽእሉ ቃላት ስለ ዝፈልጡ፣ ክሓርቁ ከለዉ ክዛረቡ ኣይመርጹን እዮም። እናሰምዑኻ ትም ይብሉ፣ ወይ እውን እናተዛረብካዮም ገዲፎምኻ ከዱ። ሓደ ግዜ ሓንቲ መሓዛይ ከምዚ ኢላትኒ፣ ኣነ ዕድለኛ እየ። ሓንቲ ካብተን ምስ ተፍቅሮን ዘፍቅራን ትነብር ዘላ ሰብ እየ። ብሓቂ ዝብለካ፣ ህይወት ብፍቕሪ ክትነብራ ከለኻ ጸልማትን ሽግርን ዝወሓደ እያ። ኣነ ኸኣ ነዚ ክውን ብምኽኣለይ ኣዝየ ሕጉስቲ እየ። እቲ ካባኻ ደልየዮ ዘለኹ ሓገዝ ግን፣ በዓል ቤተይ ናይ ቃላት ጸገም ኣለዎ። ክሓርቕ ከሎ ዝዛረበኒ ኣይፈልጥን እዩ። በቃ ብፍጹም ክርስዖ ዘይክእል ቃላት ጸርፈኒ። ምእንታይ ክብል ድማ ኣብ ናይ ህይወት ፈተና ይኣቱ። ምስ ናይ ሓደ ዓርከይ ተመሳሳሊ ባህሪ ዘለዎ ሰብ እዩ ነይሩ። ንሱ ብዘይ ሳእኒ ክኸይድ ሳእኒ ኣውጺኡ እናሃበካ፣ ካብ ኣፉ ዘውጽኦም ቃላት ግን ክትስከሞም ዘይትኽእል ኣዝዮም ከበድትን መርዛማትን እዮም። እዞም ከምዚኦም ዓይነት ሰባት ሜላዊ ሓገዝ ጥራይ ዝደልዩ። ዓርከይ ብኣዝዮም መረርቲ ቃላት ክጸርፈኒ ከሎ፣ ድምጹ ሪከርድ ክገብሮ ጀሚረ። ምስ ዝሓለ ኸኣ ንቓላቱ ብሓንሳብ ኮይንና ንሰምዖ። ብጣዕሚ ድማ ይጠዓስ። ደሓር ግን ምረት ቃላቱ ባዕሉ ከስተማቕሮ ምስ ጀመረ፣ ክመሓየሽ ጀሚሩ። ደቂ ሰባት ብተፈጥሮና ደለይቲ ጽቡቕ ብምዃን፣ ሕማቕ ክንሰምዕ፣ ሕማቕ ክንርኢ ኣይንደልን ኢና። ምስዚ ሓቂ እዚ እንተተሰማሚዕና፣ ተገልገልቲ ሕያዎት ቃላት ክንከውን ንኽእል ኢና ማለት እዩ። ዝኾነ ነገር ክንብሎ ዘለናን ብኸመይ ክንብሎ ከም ዝግበአናን ክንፈልጥ ይግባእ። ምኽንያቱ ብናይ ስምዒት ቃላት ሰባት ክንሃስን ክንህሰን ስለ ንኽእል፣ ኣዚና ጥንቁቓት ክንከውን ይግበአና። እዚ ኸኣ ሃዲእናን ረጊእናን ናይ ምባልን ምብህሃልን መንፈስ ክነማዕብል ምስ ንብገስ ክነማዕብሎ ንኽእል ኢና። እዚ ማለት ኣብ ዘይትዓግበሉ ህይወት ተዓምጺጽካ ንበር ማለት ኣይኮነን። እንታይ ደኣ፣ ወላ ነቲ ክትውስኖ ክተመሓላልፎን ትደሊ ውሳነ ሕያዎት ቃላት ግበሮ። ንኣብነት፣ ምስ በዓልቲ ቤትካ ወይ በዓል ቤትኪ ስለ ዘይተሰማማዕካ ክትፈላለ እንተወሲንካ፣ ኣብ ክንዲ ደረቓት ሃሰይትን ቃላት፣ ሕያዎት ቃላት፣ ልኡማት ኣበሃህላትን ተጠቀም። ብሓባር ናይ ምንባር ሃረርታ ነይሩኒ፣ ኮይኑ ግን ኣይተኻእለን። ንኹልና ምምንየትና ይፍጠረልና። በቲ ዝሓለፈ ህይወትና ክንረሳዕሳዕ የብልናን። ትማሊ ሰብ ኪዳን፣ ጽባሕ ኸኣ ኣሕዋት ኢና ብዝብል ዓይነት ሓልዮት ክንፈላለ ንኹልኻ ሰናይ ነገር እዩ። ኣብ ንፈላለየሉ ግዜ ብሰንኪ ምፍልላይና ናብ ሓዳር ዝበቁል ጽልኢ ክህሉ ኣይግብኦን። ሰባት ልዕሊ ነቲ ብግብሪ ዝበደልካዮም፣ ነቲ ብቓል ዝበደልካዮም እዮም ክርስዕዎ ዘይክእሉ። ስለዚ ሕያዎት ቃላት ብዕሊ ክንምሃሮም ዝግብኣና ሰንሰለታዊ ጥምረት ርሕቐትና እዮም። ሎሚ ምስ ካባይ ንላዕሊ ዘኽብራ ኣብ ሓዳር ሕጉስትን ብፍቕሪ ትነብርን ዘላ ሰብ እያ። ንሓጺር ግዜ ብፍቕሪ ምስ ተጓዓዝና ናይ ምፍልላይ ሕቶ ምስ ኣቕረብኩላ ኣይተቐበለቶን። ኣነ ድማ ነቲ ብሓደ ምቕጻል ኣይተቐበልክዎን። ኣብዚ ብዙሕ ዘይምርድዳእ ተፈጢሩ። ኣብዚ ዘይምርድዳእ እዚ ቃላተይ ክሕሉ ብዙሕ እየ ጽዒረ፣ ተዓዊተ ድማ። እቲ ክብላ ዘይደሊ ዝነበርኩ ክሳብ መወዳእታ ኣይበልክዋን። ደሓር እቲ ህይወት ናብ ሕውነት ተቐይሩ። ምስ ካልእ መርዓ ቆጺራ ዓዲማትኒ። ኣብ መርዓኣ ድማ ውዒለ። ብድሕሪ መርዓኣ ደዊላ፣ ምስ ቅድሜኻ ዝነበረ ዓርከይ ኣይኮነን ዶ ደዊለ ክራኸብ፣ ኣብ መንገዲ ተረኺበዮ ረጊጸዮ እየ ዝሓልፍ። ክንፈላለ ከለና ዝበለኒ ክዝክሮ ከለኹ፣ ቃላቱ ክሳብ ሕጂ እዮም ኣብ እዝነይ ዝመላለሱ። እቲ ምፍልላይ በብምኽንያትና ኩልና ኢና ተፈላሊና። ፍልልዩ ኣብ ኣፈላልያና እዩ። ሕያዎት ቃላት ኣብ ህይወትና ዓቢ ጥቕሚ እዩ ዘለዎም። ሕያዎት ቃላት ሰባት ንምጉዳእ ኣይትጠቀመሎም። እንተስ ብንእስነት፣ እንተስ ብዕሽነት፣ ብኽእለት ቃላት ተጠቂምና ብፍቕሪ ኮነ ብእምነት ንብዙሕ በዲልና ኢና። ሕያዎት ቃላት ግን ሰባት ከይንጎድእ ይሕግዙና። በቲ ሓንሳብ ጥራይ ባህታ ዝፈጥረልና ድልየት ካልኦት ንብዙሕ ግዜ ኣብ ስቓይን ቁዘማን ክቋማጥዑ ኣይንፈርዶምን። ልዕሊ ኩሉ ኸኣ ንሕልናና ብህድኣት ንስምዓዮ። እቲ ሓቀኛ ድልየትና ክንረኽበሉ ንኽእል ጎደና፣ እቲ ብሕያዎት ቃላት ተጠቂምና ንኻልኦት ብምጉዳእ ንረኽቦ ኣይኮነን። ኣብዛ ዓለም ንኹሉ ፍጡር ኣኺሉ ዝተርፍ ጸጋ ኣሎ። እቲ ዝስምዐና ዋሕዲ እውን ብቕንዕና ምስ ወፈርና ጎፍ ክብለና እዩ። እቲ ምንታይ፣ ሻቕሎትን ጭንቀትን ተንኮልን ዓመጽን ድሌትና ንምርካብ ኣይሕግዙናን እዮም። ኣብ ክንድኡ ነቶም ንደልዮም ብምሉእ ልቦና ክነፍቅሮም እንተኽኢልና፣ ብዘይ ዝኾነ ጸገም ኣብ ዙርያና ክህልዉ እዮም። ኣብቲ ንሰባት ጽቡቕ ንሓስበሉ ግዜ፣ ህይወት እውን ንዓና ጽቡቕ ትሓስበልና እያ። ኣብቲ ንሰባት ሕማቕ ንሓስበሉ ግዜ ድማ፣ ህይወት እውን ሕማቕ ትሓስበልና እያ። ከምዚ ሕማቕ ንርእሱ ጽቡቕ ንርእሱ ዝበሃል ኣብ ህይወት ከኣ ሓድሽ ነገር የለን። እቶም ኣብ ሓደ ግዜ ዝፈጸምናዮም ዋላ እኳ ክዓብዩ ነዊሕ ግዜ ዝወስዱ እንተኾኑ፣ ድሕሪ ነዊሕ እዋን ግድን እዩ ሸዊቶም ክንበልዖ። ብዙሕ ግዜ ክትጭነቕ ዝረኣኽዋ እስራኤላዊት መሳርሕተይ፣ እንታይ ጸገምኪ ኢለ ምስ ሓተትክዋ፣ ኣይነግረካን እየ፣ ግን ቅድሚ ክንደይ ዓመት ዝፈጸምክዎ ጌጋ እዩ ሕጂ ዝፍደዮ ዘለኹ ኢላትኒ። ቀጺላ፣ እዞም ሕጂ ንገብሮም ዘለና ሕማቕ ኮነ ጽቡቕ፣ ጽቡቕ ንብሎም እዮም። ጽቡቕ ኣላ፣ ህይወት ከምቲ ዝበለቶ እያ። ኣይርድኣናን ይኸውን እምበር፣ ህይወት ዘይግበአና ኣይትህበናን እያ። ብቓላትና ኮነ ብግብርና ዝፈጸምናዮም ኩሎም ጽባሕ ንነብሮም እዮም። ስለዚ እያ ድማ እታ ድሕሪ መርዓ ዝደወለትለይ መጓዕዝተይ ነበር፣ ሕጂ ከም ኣሕዋት ክገብሩና ዝኸኣሉ እቶም ናይ ትማሊ ቃላትኪ እዮም ዝበለትኒ። ሕያዎት ቃላት ብቕንዕና ኣብ ንጥቀመሎም ግዜ፣ ድኻምካ ተራግፈሎም፣ ተዕርፈሎምን ጽላል ዳዕሮ እዮም። ጸገም መን ምዃንካ ክትፈልጥ ዝገብረካ ዓብዪ ህያብ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱ ንጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።